ሚካኤል ከመይ ገይረ እየ ክነግራ? ከመይ ገይርና ኢና ከነረድኣ? ሚካኤል ኣብ ማይክል እዩ ዝባበል ዓዲ። ኣታ እሞ ማይክል ጃክሰን ኣምፅኣቶ። ኣብ ጉግል ከይገ። ፍራኽን፣ ፍራኽን። Ja. Wat jij weet, Michael? Ja, ik wil weten wie Michael is. Want ik vraag aan hem waarom mensen allemaal witte kleding aan hebben. En hij zegt, Michael? Is hij in de kerk, Michael? Of? Ja, hij is Michael. ኣይትርዳእን። Michael betekent de collega van Jezus. Ja. De collega. Ja. Collega. Jezus heeft veel collega. Collega? Ja. Ja, collega. Heb je collega, toch? Nee. Heb je collega? Je bedoelt, Michael is jouw collega van werk? Nee. ስኻ ስማዕ ንክነግረካ። እታ ጽናሕ እንዳ ሓንሳእ። Michael is niet mijn collega. Van Jezus. Jezus? God, God. Bedoelt God. Ja. Oké. ኣታ ይርዳእኒ እዚ ሓቅኻ ኢኻ። እንታይ ክትብጽዖ ኢኻ ንኽእል? ቀሪበ ነይረ፣ ንስኻ ተሓቢርካ፣ ንስኻ ትገድድ። Hij is beetje ሓግዝ። እንታይ እሞ ንኽብሎ? Brief, brief. ሕጂ፣ ሕጂ። Brief. Misschien hij ziek. God vertellen naar Michael. Michael komt. እ? ኣንታ ኣማላዲ፣ ኣማላዲ። ኣማላዲ ብርክቲ ትበሃል። ብርክቲ፣ ብርክቲ እኮ ገብረን ገብሩ። መሰጅ ማለት እዩ። እሞ መሰጅ እንጂ እንታይ ኢላ ምኾኑ ላይ? Weet je, weet, bericht. Bericht? Ja, bericht. Een bericht sturen. Ja, bericht sturen. Vriend, ja, ኣንተ ወይ ኮብ ኢላ ኣምፂኻ ነርካ። ና ገብርኤል። Ja, ጥራሕ ባዕለይ ክርዳእ እየ። ሚካኤል stuurt WhatsApp-bericht? God. Hij heeft geen WhatsApp. Hij heeft geen WhatsApp. Oh. Ik snap het echt niet. እሞ እንታይ ኢና ከነረዳእኪ ኢና ካብዚ ንላዕሊ? እቶም ኣቕሽታትና ከማን ከምዚ ገይሮም ኣይረዱና በጃኺ እባ። ተጨኒቕና እኮ። እዋይ ሽግር መዓልቲ። ስምዓኒ ክነግረካ። ኣታ እንታይ ክትነግረኒ? 3 ዓመት ሙሉእ እዚኣ እያ ትከታተለኒ ነይራ። ሕጂ ከም ገለ ጌርና ነረዳእያ ወረቐትና ፋሕ ከይተብለልና። ዋ፣ ኣታ እሞ ብሰንኪ ሚካኤል ዶ ፋሕ ክተብለና ኮይና? ባዕልኻ እቲ ሚካኤል ሕልበና ክኸውን። እንታይ ንዓቲ ወለደይ። እንታይ ክንብላ? Je begrijpt wie is Michael? Nee, ik weet niet wie hij is. Ik ken hem niet, denk ik. Nee, nooit, nooit. ክትላለዮ እሞ ኣይትኽእልን ኢኺ። ንሕና ከማን ኣይንፈልጦን ኢና። ንሕና ከማን ኣይንፈልጦን ኢና ተባሂሉ እኮ እዩ ዘለና እምበር ንሕና እኮ ንፈልጦ ኢና። ነሮታ? ዋ፣ ኣቦና ዲና ንዘም ጽሑፍና ዘጽንሐና እምበር ትፈልጦ ዶ ኢኻ? እታ ወዲ ስኻ ዝገደደ ካብ ኣንበር ኮይኑ። Nu, snap het, ja? Nee, ik begrijp het nog steeds niet. Echt niet. Ja, hij woont daar, boven. Weet je waar God woont? In de hemel. In de hemel. Hij is buurman. Buur, ሕጂ መጽእ። ሕጂ መጽእ። Hij is buurman. Oké, maar waarom dragen al die mensen witte kleding dan? ኣውደ ዓመት። Feestje. Vandaag is feestje. Voor wie? Is Michael jarig? ኣቲ ያርኽ የብሉን፣ ዕድሚኡ ዘይፈልጦ፣ ኣቲ niet jarig. እዚኣ እኮ እያ ጸገሞም እዞም ጸዓዱ። ንኹሉ ነገር ሲ ከምዚ ምሽ ኣድቂቖም ክፈልጡ ይደልዩ። ያ፣ ያ፣ ያርኽ። ኣታ ያርኽ፣ ያርኽ እኮ በርዝደይ እዩ። እንታይ ሒዛ ትረፍኪ? Niet jarig, maar እንታይ ተኾነ? ወርሒ ወርሒ ሚካኤል፣ Elke maand heeft feestje, Michael. Elke maand heeft hij een feest. ያ። ሓንቲ ግዜ ኣብ ዓመት፣ één keer ኣብ ዓመት ከዓ ሓንቲ ግዜ እታ ዓባይ በዓል ኣላ። ናይ እንታይ ዓባይ? ዋ፣ ሚካኤል ሕዳር። ዋ፣ እንታይ ትወስኸልና በጃኻ፣ እዚ ደቂ ደቂ ከማን ክንረዳእ ኣይከኣልናን፣ እንታይ ዓባይ ዓበይቲ። ዋ፣ እታ ወዲ ፍርቀ ፍርቂ የለን። ሚካኤል ሕዳር እንድበላ ባኻ ኣለኻ። ጃንዋሪ፣ ሕዳር እንታይ ይበሃል? ዩኒ? Elke maand, januari. Ja, nee, niet juni, februari, januari. Dat is niet elke maand. Ja, nee, elke maand. ንእሽተይ ፌስታ። Klein feest. Klein feestje. Elke maand, klein feest. Ja. Eén keer ኣብ ዓመት፣ één keer year. One times in year, groot feest. Eén groot feest? Eén keer per jaar. ኣነ ሙሉእ ህይወተይ ከምዚ ተዛሪበ እሞ ዋላ እቶም ኣቕሽታትና ከማነይሲ ሓቂ ከላ ዋላ እቶም ኣቕሽታትና ከምዛ ንሕና ንርዳእ ዘለና ክረዱና ዘይክእሉ ኮይኖም። Ik begrijp het niet. Ik weet niet wat je zegt. ጠቕላላ helemaal. Begrijp het niet helemaal. Nee, ik snap het niet. እንታይ ኣሎ ኣብነት ክንረዳእ ንኽእል? ንኣብነት ሚካኤል ኢልና ሲ፣ ናይ እዚኣ ዲኖ ሕዳር ሕዳር ናስት ሚካኤል ሕዳር። ናይ ናይ ሚካኤል ሕዳር። Mikael heeft nog een vriend, nog een buurman. Nee, Mikael heeft geen buurman, maar heeft buurnaam. ስማ፣ ፋሕ ተብሎ ኣለኻ። ታስዩ። ጎረቤት ኣምላኽ ክንብላ ጸኒሕናስ ቢር የብሉን ትብላ ኣለኻ። እወ፣ ኖ፣ ኖ፣ ቢሩ፣ ሚካኤልስ ቢሩ የብሉን፣ ግን ክሳይ ከኣ፣ እታ ሽምሲ ሕዳር ኣላታ፣ ቢርናም ኣላታ። ናይ ሊቀ መላእኽቲ ከኣ በል እምበር፣ እንታይ ሕዳር ኣበይ ኢኻ ተምጽኦ? ኣታ ንስኻ ንባዕልኻ፣ ኣታ ሰብ ኢለ ጸዊዐ፣ ገለ ኢለ ጸዊዐ። ክትገብ ከጸዊዕካ ንስኻ ጭንቀት እዋ። ደፍና እስከ እዚኻ። ኣነሲ ንስኻ ይኽእል እየ ትብል ነርካ ኢለ። ዋ፣ ኣንታ እሞ ዘይርድኣኒ እዩ። ንክንደይ ኣንታ ወይ እንዳ ያ፣ ኣንተ ያ፣ ሎማዓንቲ ጽቡቕ የለኹን እንዳ፣ ከም በታ ናብቲ ጉዳይና ጥራሕ ንእቶ። ኦኬ፣ እንታይ ጸገም ከስኻ? ዋ፣ ኣንታ ወዲ፣ ብዙሕ ሰልዲ ወሲዶምለይ ዝወርሒ እዚ። ሕጂ ክትሕግዘኒ ኢለ ኣምጺአ፣ ቆጸራ ሒዘ ኣለኹ። እንታይ እሞ ክንብል፣ በረኻ በጃኻ ባዕልኻ በላ ገለ። ያ፣ ዲዝ ናይ ሚካኤል ተወዲ፣ ፊኒሽ ሚካኤል። ኣንደረ ኬር፣ ኣንደረ ኮሌጋ፣ እዚ ኮምት ያው፣ ክሕግዘና ይበል። ሄልፐር። ያ፣ ሄልፐር። ኣንደረ ፍሬንድ ኮምት ሄልፐር። ኑ፣ ኸልት፣ ኸልት። Ja? ገንዘብ ነክሎ። ትግርኛ ማለት። Alles op. De gemeente. Gemeente de Wil je geld lenen? ኖ፣ ኖ፣ ዋ፣ ከምዚ ክስንስዕ ገንዘብ ሲ፣ gemeente ገንዘብ ሲ ቬኽ ገይሮምሉ። ዲስ ትግርኛ፣ ናይ ዲስ ትግርኛ፣ ንስኻ እቲ ኔዘርላንድ ትዛረብ። እታ ኔዘርላንድ እዚኣ ነዛረብ። ካብዚኣ ላዕሊ እዚ ኔዘርላንድ ከመይ ክዛረብ ኢኻ? ከመይ፣ ገንዘብ እናበልካ፣ ኸልት እንድዩ ዝበሃል። ኸልት ዋ፣ ሰለስተ መዓልቲ እናመሃርና እስከ እንዲኣ እና ልዕሊ እዚ ከማን ዛሪብና ኣለና፣ ልዕሊ ሰለስተ መዓልቲ። ሓንቲ ንብለኪ ንኽእል ኢና፣ ሶሪ። በቃ፣ ኣነ እኮ ስቕ ኢለ እምበር ምስታ ቆልዓ እንተዝመጽእ እኮ፣ ንሳ እኮ ጽቡቕ ጌራ ኔዘርላንድ ትኽእል። ኣነ ከይደ ገድፈካ እየ ብሓቂ። ዋ። እዚኣ ትርዳእ፣ እወ፣ ትርዳእ ሰበይቲ ኣይኮነትን እዚኣ። ዋላ ሓንቲ ክረዳ ኣይክእልን እያ። እሞ፣ ብገዛ ዲኻ ትኸይድ? እወ። በጃኻ ባ፣ ንጽበየኩ ኣሎ በላ። ቆጸራ ዶ ገለ ዶ ክትብል እዛ ቆልዓ እዚኣ እኮ ናላትካ ብደይ መውሲባ ናትያ። ኦኬ፣ ኦኬ። ሶሪ፣ ik ga weg. Je gaat weg? Ja. Maar ik weet nog steeds niet wie Mikael is. Morgen. Morgen. Nee. Morgen. Hij komt morgen. Nee. Mikael komt morgen. Nee, nee. ኣታ ከምኡ ኢልና ክንጽበ በጃኻ። ከምኡ ጌርና ኣነ ክፋኑ ደሊ ኣለኹ። Hij komt morgen. Ik ga hem ontmoeten morgen. ኣታ እዚኣ ትብል ነይራ፣ ከም ትብል እያ፣ ንስኻ ክንደይ ጣጣ እያ ተምጻልና ዘላ፣ በጃ። ሃይስ፣ ጆክ፣ ጆክ። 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 Wat joke? Grapje. ያ፣ ያ፣ grapje. Grapje, oké. ኪድ ሞ። Doei, hè? Doei. Doei, jij ook. ሃይ፣ Hij weet het ook niet. Nee, hij het weet. Dat moeilijk to ከነረዳእኪ ጸገም እዩ። ምሾ፣ ያ፣ ያ። Moeilijk. To uit te leggen. ኣቲ ባዕላ ጅግና እንዲኺ። ደይኣኽለና ሕጂ። ስኹኑኽ እያ። Ik nu ga morgen ዓርከይ ምስ መጸት ከተረዳእኪ እያ። ክኸይድ። Je gaat weg? ያ፣ ያ፣ ያ። Weg, weg. ሚካኤል ሓልወኪ። Oké. እምበር ንስኺ ትርድእ ሰብ ኣይኮንክን። Straks. Je komt terug straks. ኖ፣ ኖ፣ ዋ። Doei. Tot straks. Doei. ዋ።